ሰላማት ኩራት ናይ ቻናልና ተኸታተልቲ ሎማዓንቲ እንደገና ብሓድሽ ናይ ኮርያ ፊልም ሒዝና ልኩም መፂና ኣለና። እቲ ቪድዮ ክሳብ መወዳእታ ታሪኹም ቻናልና ሰብስክራይብ ብምግባሩን ቤተሰብና ሁኑ። ፊልምና ይቕፅል። ዊግዮም ብኩሉ ሰብ ዝነኣድ ጎበዝ ተምሃራይ ነይሩ። ግን ድማ መዓልታዊ ኣብ ስቕታ ዝተፈኖ ገሃነም ከም ዝነብር ማንም ሰብ ኣይፈልጥን። ኣቦ ከም ወዱ ብቻ ዘይኮነስ ከም ፈተና ዝሰርሕ ማሽን ገይሩ ይርኦ ነይሩ። ንእሽተይ ጌጋ እኳ እንተገይሩ ብጣዕሚ ደጋጊሙ ይወቅዖ። በቲ ዘየቋርፅ ፀቕጢ ተደቂሱ ዊግዮም ክሳብ ዝስበር ኣብ ናይ መጨረሻ ብርኪ ይበፅሕ። ናብቲ ብዓመፃ ዝፍለጥ ላዕለዋይ ብርኪ ቤት ትምህርቲ ምስ ተቐየረ ግና ኩሉ ነገር ይቕየር። ኣብኡ እዩ ከዓ ናይ ብሓቂ ምንባር ማለት እንታይ ማለት ከም ዝኾነ ንመጀመርያ ግዜ ዝተረድኦ። ኣብ ተቐዳሚቲ መዓልቱ እቲ መምህር ነቲ ክፍሊ ከየላግፅሉ ከየነዓቅዎን ጥዑይ ገይሩ የጠንቅቖም። ብፍላይ ድማ ንሆንጌል ዝተባሃለ ሓደ ተምሃራይ። ሆንጌል ድኹማት ተምሃሮ ምጭናቕ ዝፈቱ ፍሉጥ ረባሽ ናይ ትምህርቲ ቤት እዩ። ዊግዮም እውን ንኹሉ ሰብ ትሕት ኢሉ ዝርእየሉ ኣገባብ ይፀልኦላ እኳ እንተነበረ ሆንጌል ግና ብሃንደበት ናይ ዊግዮም ወክማን ክሳብ ዝሃርሞ ብግዴታ ርእሱ ትሒቱ ይጸንሕ። ዊግዮም ምንም ችግር ክፈጥር ኣይደለየን ነይሩ። ነገር ግን እቲ ናይ ሆንጌል ተግባር ከዓ ነቦ የዘኻኽሮ። ብቁጥዐ ተላዒሉ ዓዊሉ ይዛረቦ። ብምሉእ እቲ ክፍሊ ከዓ ብድንጋፀ ደሪቑ ይተርፍ። እቲ ሓድሽ ተምሃራይ ኣብ ቅድሚ ተረባሺ ደው ክብል ኢሉ ዝተፀበዮ ማንም ሰብ ኣይነበረን። ሆንጌል ክብሩ ንምሕላው ኢሉ ኣብ ቅድሚ ኩሎም ተምሃሮ ኣበርቲ ኣቢሉ ይረግፆ እሞ ችግር ይደሊ እንተኮይኑ እውን ይሓቶ። ዊግዮም ግና ተመሊሱ እውን ኣይተባእሶን። ምክንያቱ ተወሳኺ ፀገም ክፈጥር ኣይደለየን። ሆንጌል ግን ብቐሊሉ ክሓድጉ እውን ሓሳብ ኣይነበሩን። ድሕሪ ትምህርቲ ሓደ ጉጅለ ሓያላት ወዳት ንዊግዮም መንገዲ ይዓፅውሉ። ዊግዮም መጀመርያ ይቅርታ ዋላ እኳ እንተሓተተ ሆንጌል ግና ሕዚ እውን ጉድኣቱ ስለዘይወደአ ካሕሳ ይደሊ ከም ዘሎ ይነግሮ። ናቱ ቁፅሪ ኣብ ናይ ዊግዮም ስልኪ ቀሚጡ ኣብ ውሽጢ 10 ሰከንድ ክምልሰሉ ተዘይኮይኑ ግና ሳዕቤኑ ንክቕበል እውን ይእዝዞ። ዊግዮም ብቆጣ ረ የቢልዎ ይኸይድ። ንፅባሒቲ ንግሆ ሆንጌል ናይ ፅሑፍ መልእኽቲ ናብ ዊግዮም ይሰድድ። ዊግዮም ግና በብኡ እናተኾረየሉ ስለ ዝነበረ ፈፂሙ ይመለሰሉን። ቤት ትምህርቲ ክበፅሕ እንከሎ ነቲ ነገር ብሙሉእ ረሲዕዎ እዩ ነይሩ። እዚ ከዓ ንሆንጌል የናድዶ ከም ዝተነዓቐ ኮይኑ እውን ይስምዖ። ከም መቕፃዕቲ ድማ እቲ ናይ እዝኒ ኤርፎኑን እታ ሙዚቃ ዘዳምፀላ ወክማኑን ይወስዶ። እዚ መሳርሒ እዚ ንዊግዮም ኩሉ ነገሩ እዩ። ደው ኢሉ እውን ብትዕግስቲ ንኽምልሰሉ ይሓቶ። ሆንጌል ግና ብሓያል ይረግፆ እሞ ነቲ ወክማን ሕዚ ናቱ ምዃኑ ይነግሮ። ዊግዮም ንድሕሪት ክምልሰሉ ሕዚ እውን ሓንሳብ ኢዱ ይዘርግሕ። ሆንጌል ግና ኣብ መሬት ደርቢ የውድቆ። ድሕሪኡ ቀሪቡ ናይ ግንባር ዊግዮም እናወቕዐ ይፀርፎ። ኣብቲ ሰዓት እቲ ዊግዮም ካብ ውሽጡ ክወቕዖ ይስምዖ። ውሽጣዊ ቅጥዑ ይፍንድ እሞ ሓደ ቦክስ ይሰደሉ። ሆንጌል ናብ መሬት ምስ ወደቐ ብምሉእ ክፍሊ ይስንብድ። ነዊሕ ከይፀንሑ እቶም ክልተ ተምሃሮ ናብ ሓያል ባእሲ ይኣትዉ። ዊግዮም እውን ከም ኣራዊት ኮይኑ ናብ ባይታ ውዲቑ ይቕጥቅጦ። ነቲ ኩሎ ምስ ፈርሕዎ ረባሺ ምስ ሰዓሮ ነቲ ወክማኑ የልዕሎ። ኣብቲ ሰዓት ዩንኪ ዝተባሃለ ሓደ ተምሃራይ ኣብ ጎኑ ኮይኑ ይዕዘብ ነበረ እሞ በቲ ሓድሽ ተምሃራይ እውን ብጣዕሚ ይድነቕ። ዊግዮም ወላ ሓደ ከም ዘይተፈጠረ ኮይኑ ነቲ ኢርፎኑ ልዒሉ ናብ ትምህርቱ ይምለስ። ድሕሪ ትምህርቲ ነቲ ዝተፈጠረ ነገር ኣብ እምርኡ መሊሱ ክሓስቦ እንከሎ ከዓ ንነዊሕ እዋን ንመጀመርያ ግዜ ፍሽኽ ይብል። እቲ ሓያል ባሲ ኣብቲ ጸልማት ከም ዝተኸፈተሉ ኮይኑ ይስምዖ። ኣብ መወዳእታ ድማ እንደገና ከተንፍስ ይኽእሎ። ድሕሪ እዚ ናብ ገዛ ምስ ተመለሰ ዊግዮም ነቲ ቅድሚ ዓመታት ዝሞተ ሓዉ ኣብ ማኣዲ ተቐሚጡ ይርዮ። ለካ እዚ ወክማን እዚ ናይ ሓዉ ኣዝዩ ክባር ንብረት እዩ ነይሩ። ንፅባሒቱ ኣብ ቤት ትምህርቲ ሆንጌል ብድሕሪት ርእሱ ፀፊዑ ንኽጥንቀቕ የጠንቅቖ። ዩንኪ እውን ብሕያውነት ኮይኑ ሰንግጁን ዝተባሃለ ሰብ ይደልዮ ከም ዘሎ መፂኡ ይነግሮ። ሰንግጁን ማለት ቅሩ ቦክስ ዝፈልጥ ሰብ ስለ ዝኾነ ከም ንጉስ ናይቶም ሓደሽ ተምሃሮ ኮይኑ እዩ ዝርአ። ዊግዮም ግና ነቲ ናይ ዩንኪ መጠንቀቕታ ሸለል እናበለ ንዩንኪ ካብኡ ንኽርሕቕ ይነግሮ። ከምቲ ዩንኪ ዝተፀበዮ ሰንግጁን ነዊሕ ከይፀንሐ ይመፅእ እሞ ችግር ክፈጠር ይሞክር። ዊግዮም ብየዋህነት እቲ ቅድሚ መዓልታት ዝተፈጠረ ነገር ከብራህሪ ይፍትን። ሰንግጁን ግና ሓያል ቦክስ ሰዲዱ ንኽንብርጋኽ ይእዝዞ። ዊግዮም ባእሲ ዝጅምር ዓይነት ሰብ ኣይነበረን፣ ግን ድማ ይፈርሖምን እዩ ከዓ። ብሃንደበት እቲ መምህር ያት እሞ እቶም ወዳት ይፋትሑ። ዊግዮም እቲ ኩነታት ዝተወደአ ይመሲልዎ ነይሩ። ድሕሪ ትምህርቲ ግና እቲ ቦርስኡ ዝነበረ ናይ ሙዚቃ መዳመፂኡ ወክማን ከም ዘየለ ይርዳእ። ልክዕ ኣብቲ ሰዓት ሆንጌል ደው ኢሉ ነቲ ወክማን ክረኽቦ እንድሕር ዳ ደልዩ ናብ ዝበሎ ቦታ ንክመፅእ ይነግሮ። ዊግዮም ቀልጢፉ ይኸይድ። ዩንኪ ግና ሓይሉ ክዕቅብ ተዘይኮይኑ ግና ከቢድ መውቃዕቲ ከም ዝበፅሖ የጠንቅቖ። ክስዕር እንተደልዩ ድማ ምስ ሰንግጁን ተለጣጢፉ ብሓባር ክንጥጠል ከም ዘለዎ የዘኻኽሮ። ኣብኡ ምስ በፅሑ ሰንግጁን ዊግዮም ነቲ ወክማኑ ክረኽቦ ዝኽእል ኣብ ባእሲ እንድሕር ዳ ሲዒርዎ ብቻ ከም ዝኾነ ይነግሮ። ዊግዮም ኣብ መጀመርያ ክባእሲ ኣይደለየን ነይሩ። ሰንግጁን ግና ብዘይ ምንም ምሕረት ቦክስ ብቦክስ እናሰደደ ይወቕዖ። ኣብ መወዳእታ ዊግዮም እቲ ናይ ባእሲ መንፈሱ ይረክብ እሞ ነዚ ፀገም ቀልጢፉ ክውድኦ ይደሊ።
ግን ድማ ዕድሉ ሕማቅ ኮይኑ ከዓ ንሰንግጁን ዝመጣጠን ሓይሊ ኣይነበሮን። በቲ ካልእ ወገን ዊግዮም በሊሕ ሰብ እዩ ነይሩ። ናይ ሰንግጁን ናይ መጥቃዕቲ ኣገባብ ድሕሪ ምጽንዑ ናይ ሓሶት ምንቅስቓስ እናገበረ ጽሩይ ቦክስ የውርደሉ። ብዙሕ ከይጸንሐ ከዓ እቲ ናይ ዩንኪ ምኽሪ ይዝከሮ። ስለዚ ንሰንግጁን ጽቡቕ ገይሩ ይጣበቆ እሞ ምስኡ ናብ ታሕቲ ደረጃ እናተንከባለለ ይወርድ። ብድሕሪኡ መጀመርያ ተሲኡ ብሓደ ቦክስ ነቲ ባሲ ይዛዝሞ። ሰንግጁን ተመሊሱ ክባስ ኣይከኣለን። ዊግዮም ድማ ማንም ብዘይተጸበዮ መንገዲ ናይቲ ባሲ ኣሸናፊ ይኸውን። ዩንኪ ነቲ ናይ ባሲ ክእለቱ ከየቋረፀ ክንእዶ ይጅምር። ዊግዮም ግና ስለምንታይ ወትሩ ሕያዋይ እናኾነ መጠንቀቕታ ከም ዝህቦ ክፈልጥ ሃንቀው ይብል። ዩንኪ ንሱ ንረበሺ ኣዝዩ ከም ዝጸልእን ዊግዮም ድማ ኣብ ባሲ ናይ ወሓቂ ዓቕሚ ከም ዘለዎ ክርዳእ ከም ዝኸኣለን ይምልሰሉ። ልክዕ ኣብቲ ሰዓት ዊግዮም ካብ ኣቦኡ ናይ ጽሑፍ መልእኽቲ ይመጾ። ወለዱ ብዛዕባ እቲ ባሲ ከይፈልጡ ንምክልኻል ድማ ምስ ዩንኪ ክዳን ይለዋወጥ። ዩንኪ ድማ ነቲ ኣብ ገጹ ዘሎ በሰላታት ንምሽፋን ናይ ቢቢ ክሬም የምጽአሉ። ንጽባሒቱ ሓደ ጂሂዩክ ዝተባሃለ ናይ 11 ክፍሊ ተምሃራይ ዝኾነ ንሰንግጁን ንዕርኽቱን ብተሪር መንገዲ ይቐጽዖም ኣሎ። ጂሂዩክ ሰንግጁን ብሓደ ዓሻ ተምሃራይ ብምሽናፉ ሕፍረት እዩ ተሰሚዕዎ። ንሰለስቲዮም ድማ ሎሚ ድሕሪ ትምህርቲ ናይ ዊግዮም ርእሲ ወቂዖም ድሕሪ ዳ ዘይሰይሮምዎ ከም ዝወደቑ ይነግሮም። ድሕሪ ትምህርቲ ዩንኪ ከም ጽላሎት ኮይኑ ንዊግዮም ይስዕቦ። ከመይ ገይሩ እቲ ናይ ደም ክርስሓቱ ካብ ክዳውንቲ ከም ዘውፅኦ እውን እናተዛረበ እዩ ነይሩ። ዊግዮም ግና እቲ ናቱ ዘረባ ዕሽሽ እናበለ ክሰምዖ እውን ኣይደለየን። ብተመሳሳሊ ሰዓት ሰንግጁን ብኸምዚ ዓይነት መንገዲ ኣብ ልዕሊ ዊግዮን ሕኑኡ ክፈዲ ይደለየን ነይሩ። ነገር ግና በቲ ናይ ዓብዪ ተምሃራይ ጸቕጥ ከዓ ሓደ ድኹም በትሪ ሒዙ ንዊግዮም ኣብ ርእሱ ይወቕዖ። ዩንኪ ብጣዕሚ ሰንቢዱ ናብ ፖሊስ ክድውል ይፍትን። ዊግዮም ግና ይዓግቶ እሞ ሰንግጁን ካህስዩ ሓሳብ ከም ዘይነበሮ ይነግሮ። ብድሕሪ እዚ ህልውንኡ ጥፊኡ ይወድቕ። ክነቅሕ እንከሎ ድማ ዓርሱ ኣብ ናይ ሆስፒታል ዓራት ደቂሱ ይረኽቦ። ናብ ውኑኡ ክምለስ እንከሎ ቀልጢፉ ካብቲ ሆስፒታል ክወፅእ ይደሊ ነይሩ። ነገር ግን ልክዕ ኣብቲ ማዕጾ ምስ ወለዱ ይራኸብ። ዊግዮም ኣቦኡ ከይኹሬሉ ስለ ዝፈርሐ ሓንቲ ቃል እኳ ክዛረበ ኣይደፈረን። ስለዚ ዩንኪ ዊግዮም ኣብ መዳያዎ እናወረደ ከም ዝወደቐ ብቻ ይሕሱ። ነገር ግን ንዊግዮም ኣቦኡ ምንም ዓይነት ምስጋና ወይ ድማ ሻቕሎት ኣብ ክንዲ ምግላጽ ወዱ ካብ ክፍሊ መበል ክንደይ ከም ዝወፀ ይሓትት። ንዕኡ ልዕሊ ማንም ነገር ዘተሓስቦ ነገር እዚ እዩ ነይሩ። ነድዩ ግና እቲ ለይቲ ኣዝዩ ዘቐንዚ ይኾና። ማንያቱ ቅድሚ ዓመታት ንዊግዮም ዓብዪ ሓው እውን ብኣምቡላንስ ምስ ተወሰደ እዩ ተመሊሱ ናብ ገዛ ዘይመጸ። ብኻሊእ ገጽ ሰንግጁን ድማ እቲ ኩነታት ካብ ቁፅር ወፃኢ ከይኸውን ስለ ዝፈርሐ ንዊግዮም ከይዱ ክሓቶ ይውስን። ናብቲ ሆስፒታል ልክዕ ምስ ኣተወ ከዓ ምስ ኣዱኡ ንዊግዮም ይራኸብ። ንሳ ንሰንግጁን ከም ፈታዊ ወዳ ጌራ ስለ ዝሓሰበቶ ብምምጽኡ ብውዕውዕ መንገዲ ተመስግኖ። እቲ ገጹ ዘሎ በሰላታት ሪኣ ድማ ቅብኣት ክትገብረሉ ብሕያውነት ትነግሮ። እቲ ሕያውነታ ንሰንግጁን ዝያዳ ግበነኛ ከም ዝስምዖ ይገብር። ቀልጢፉ ይቅርታ ሓቲቱ ከዓ ብቕጽበት ካብኡ ይወፅእ። ድሕሪ ናይ ሓደ ለይቲ ዕረፍቲ ዊግዮም ናብ ትምህርቲ ይምለስ። ንሰንግጁን ክወቕሶ ምንም ሓሳብ ኣይነበሮን። እቲ ነገር ኣብኡ ንኸቋረጽ ብቻ ተስፋ ይገብር። ሰንግጁን እውን ኣይተኻረኸረን። ድሕሪ እዚ ትዕቢተኛ ከይኸውን ብቻ ይመኽሮ። ጂሂዩክ ግና ነገራት ብኸምዚ ብቐሊሉ ክሓድጎም ሓሳብ ኣይነበሮን። ነዚ ሓድሽ ወዲ ባዕሉ ክረኽቦ ይውስን እሞ ናብ ናቱ ክፍሊ መጺኡ ምንም ከይተዛረበ ስቑ ኢሉ ይጥምቶ። ጂሂዩክ ትዕግስቱ ክውዳእ ይጅምር። ድሕሪ ዕረፍቲ ናብ ላዕሊ ናይቲ ህንፃ ንክመጽእ እውን ይእዝዞ። ተዘይኮይኑ ግና ኩሉ ሰብ ክሳብ ዝምርቕ ኣብ ገሃነም ክነብር ምዃኑ የጠንቅቖ። ዊግዮም እዚ ክሰምዕ እንከሎ ናብቲ ዝተባሃሎ ቦታ ካብ ምኻድ ወጻኢ ካሊእ መማረፂ ይነበሮን። መጀመርያ ንጂሂዩክ ይቅርታ ይሓቶ እሞ ድሕሪ እዚ ሰንግጁን ዝበሎ ኩሉ ነገር ክገብር ከም ዝኾነ ይናገር። ጂሂዩክ ግና ሕዚ እውን ይዓገበን። ንሰንግጁን ናይ ቦክስ ጥምረቱ ንኸርኢን ንዊግዮም ንኽወቕዖን ይእዝዞ። ኣብቲ ሰዓት ሰንግጁን ሱቕ ይብል እሞ ምንም እውን ኣይተንቀሳቐሰን። ጂሂዩክ ብሕፍረት ተሰሚዕዎ ኣብ ቅድሚቶም ሓደሽቲ ተምሃሮ ስልጣኑ ተመሊሱ ንምሓዝ ብናይ ዕንጨይቲ በትሪ ገይሩ ይቐጽዖ። ኣብ መወዳእታ ዊግዮም ክጻወሮ ኣይከኣለን። ነቲ በትሪ ናብ ጎኒ ደርቢዩ ሓያል መጥቃዕቲ ይሰደሉ። ጂሂዩክ ኣብ ትሕቲ ብልጫ እዩ ነይሩ። ነገር ግን ነቲ ዕንፀይቲ ልዒሉ ከዓ ናብ ባእሲ ይቕይሮ። ናይ ሰይፊ ቕለቱ ኣዝዩ ጽቡቕ ስለ ዝነበረ ዊግዮም ተመሊሱ ክባእሶ ኣይከኣለን። ልክዕ ህልውንኡ ኸጥፍእ ክብል ከዓ ሰንግጁን ነቲ ዓብዪ ዘኽብሮ ተምሃራይ ካብ ድሕሪት ኮይኑ ይረግጾ። ጂሂዩክ ብጣዕሚ ይድንግጽ። ኣእምሮኡ ጥፊኡ እንድሕር ኮይኑ እውን ይሓቶ። ነዚ ቁጣዕኡ ከዓ ኣብ ልዕሊ ዊግዮም የውርዶ። ዊግዮም እውን ግን ቀሊል ሰብ ኣይነበረን። ነቲ ዝባሰሉ ዝነበረ በትሪ ሒዙ ተመሊሱ ይስዕሮ። ኣብቲ ሰዓት እቲ ዊግዮም ዓብዪ ናይ ዕረፍትን ዕግበትን ስምዒት ይስምዖ። ብድሕሪ እዚ ዊግዮም ናብቲ መደያየቦ ክድዩ እናተቓለሰ እንከሎ ሴንግሲግ ዝተባሃለ ቆልዓ ብሕያውነት ክሕግዞ ይቐርብ። ድሕሪ ፈተና ካብቲ ክፍሊ ምስ ወፀ ክሪኦ እንከሎ ግና እዚ ወዲ እዚ ፍሉጥ ረባሺን ተምሃራይ 12 ክፍሊ ከም ዝኾነ ይፈልጥ። ስለዚ ልክዕ ኣብቲ ሰዓት ክባሱ ከም ዘለዎም እውን ብቐጥታ ይሓቶ።
ሱንግሲክ እዚ ክሰምዐን ከሎ እናስሓቐ ዕዉድ ምዃኑ እውን ይገልጸሉ እሞ የላግጸሉ ልክዕ ኣብቲ ሰዓት ንዊግዮም ኣቦ ይመጽእ ንዊግዮም እውን ከምቶም ሕማቓት ወዳት ብግዝያዊ ሓይሊ ሰኺሩ ርእሱ ካብ ምባስ ብርቱዕ ኮይኑ ካብ ምጽናዕ እውን ከምኡ ክኸውን ከም ዘይብሉ የጠንቅቖ ዊግዮም ግና ምንም ነገር ከይመለሰሉ ስቑማል ይመርጽ ንጽባሒቱ ኣብ ቤት ትምህርቲ ሱንግሲክ ናብኡ ይመጽእ እሞ ምስ ዊግዮም ክበኣስን ኣብቲ ቤት ትምህርቲ ዝያዳ ዝፍራሕ ሰብ ንኽከውንን ይዕድሞ ነዚ ድማ ሓይልን መሰልን ኢሉ ይሰምዮ ዊግዮም ግና እናላገጸ እዚ ተራረባሽ ምዃን ብቻ ከም ዝኾነ ይምልሰሉ ሱንግሲክ ዘይኮነ ስሓቕ እሞ ሓደ ሙሉእ ኮካ ኣብ ርእሲ ዊግዮም የፍስሶ ዊግዮም ተመሊሱ ክበኣስ ይዳሎ ዩንኪ ግና ንኽዕገስ ምልክት ይህቦ እቲ ዘለዎ ናይ ፍርሒ ስምዒት ርኡ ሱንግሲክ እንደገና ይጸርፎ ብድሕሪ እዚ ቀዳምን ሰንበትን ይመጽእ እሞ ዊግዮም ናብ ናይ ኣቦሓጉ ናይ ልደት በዓል ይኸይድ ንሱ እቲ ኣቦሓጉ ዝተቐበሎ ሓደ ብቸኛ ሰብ እዩ ነይሩ ምኽንያቱ ምናልባት ናይቲ ስድራ ቤት ሃብቲ ክወርስ ዝኽእል ሓደ ወዱ ንሱ ብቻ ስለ ዝነበረ እዩ ኣብቲ ሰዓት ኣቦሓጉ ናብቲ ናይ ቀደም ናይ ላዕለዎት ሰባት ቤት ትምህርቲ ተመሊሱ ክቕየርን ተጋዲሉ ናብ ናዕላይ ደረጃ ክበጽሕን ይደሊ ዊግዮም ግና እቲ ውሳነ ይደልዮን እቲ ሕጂ ዘለዎ ቤት ትምህርቲ ብረበሽቲ ዝተመልኦ እኳ እንተነበረ ህያው ኮይኑ ከም ዝስምዖ ግና ይገብር ኣብቲ ትሕቲ ዘንድድ ፀሓይ እናኾነ ዊግዮም ንሓው ዝረኣዮ ይመስሎ ብድንጋጸ እናተጓዕዘ ከዓ ብሃንደበት ናብቲ መሐመሲ ቓላይ ይኣቲ ዕድሉ ኮይኑ ኣቦኡ ብግዜ ስለ ዝረኣዮ ተጓዩ የውፅኦ ኣዲዩ ድማ ነብሓጉ ኣብ ልዕሊ ዊግዮም ተሪር ብምዃኑ ብቻ ትወቕሶ እቲ ብሓጉኡ ግና ተመሊሱ እናተናደደ ክልቲኦም ወለዱ ድኹማት ምዃኖምን ናይ ዊግዮም ህይወት እውን ከም ዘበላሽውዎ ዘለውን ይዛረብ ኣብቲ ሰዓት ዊግዮም ምንም መልሲ ከይሃቦም ብስቕታ ስቑ ኢሉ ይበኪ ብጽባሒቱ ኣብ ትምህርቲ ዊግዮም ምስ ሱንግሲክ ንኽባስ ቆፀራ ይሕዝ ኣብቲ ሙዚቃ ክፍሊ ንኽራኸቡ እውን ይስማምዑ ዊግዮም ኣብ መጀመርያ እናፈርሐ ዋላ እኳ እንተነበረ ግን ድማ ተሪሩ ክባስ ከም ዘለዎን እዚ ነገር ቀልጢፉ ንኽውድኦ እውን ይደሊ ድሕሪኡ እቶም ክልተ ተምሃሮ ብሓያል መንገዲ ባስ ይጅምሩ ዊግዮም ብምሉእ ሓይሊ ይባስ ነገር ግን ቀልጢፉ ይሰዓር እሞ ናብ መሬት ይወድቕ ልክዕኡ ገይሩ ክሓንቆን ከሎ ከዓ ሓው እውን ሓደ እዋን ከምኡ ገይርዎ ከም ዝነበረ ይዝክር ድሕሪኡ ህልውንኡ ጥፊኡ ይወድቕ ሱንግሲክ ሕዝ ተላዒሉ ንዩንኪ ንኽባሶ ገጹ የዝውር ዩንኪ ፈራሕ ዋላ እኳ እንተነበረ ግን ድማ ቅድሚ ሰብ ክሓፍር ከዓ ይደልን ስለዚ ቦክስ ልዒሉ ንባእሲ ይዳሎ ብሃንደበት ግን ዊግዮም ብተኣምር ይነቅሕ ንሱንግሲክ እንደገና እንተሓኒቕዎ ብርግጽ ከም ዝመውት የጠንቅቖ ሱንግሲክ ግና የላግጽ እሞ እቲ ነገር ብቑም ነገር እውን የወሰዶን ንዊግዮም እንደገና ብኽሳዱ ሒዙ ይቅርታ ንኽሓትት ከገድዶ ይፍትን ዊግዮም ግን ኣብ መንጎ ክፍተት ይረክብ እሞ ንሱንግሲክ ንድሕሪት ይደፍኦ ከየቋረፀ እውን ብተደጋጋሚ ቦክስ የውርደሉ ድሕሪ ነዊሕ ባሲ ኣብ መወዳእታ እቲ ዕቡይን ብኹሉ ዝፈራሕ ዝነበረን ሱንግሲክ ሙሉእ ብሙሉእ ይሰዓር ዊግዮም እውን ንኻልኦት ድሕሪ እዚ ኣብ ቤት ትምህርቲ ከም ረበሽቲ ንኸይንቀሳቐሱ የጠንቅቖም ልክዕ ከምኡ ገይሩ እቲ ሓድሽ ተቐየረ ተምሃራይ ናይቲ ቤት ትምህርቲ ንጉስ ይኸውን ዩንኪ እውን በዚ ብጣዕሚ ይሕጎስ ድሕሪ እዚ እቶም ረበሽቲ ክዕንድሩ ክርእይዎም ኣይኽእሉን እዮም ዊግዮም ግና ዝኾነ ጥርጣረ ብውሽጢ ይስምዖ ምኽንያቱ ንሱ ነቲ ናይ ባሲ ስምዒት ተላሚድዎ ተወሊፉ እዩ ዘሎ እቲ ኩነታቱ ኣዝዩ ሕማቕ ስለ ዝነበረ ከዓ ኣብ ተወሳኺ ትምህርቱ ምንም ትኹረት ክገብር ኣይከኣልን እቲ መምህር ትኹረት ንኽገብር ኢሉ ኣብ ግንባሩ እናወቕዐ የዘኻኽሮ ኣብዚ እዋን እዚ ዊግዮም ክቃወም ይመርጽ እቲ መምህር ብጣዕሚ ስንብድ እሞ ካብ ክፍሊ የውፅኦ ኣቦ ንዊግዮም ከዓ እናኾረየሉ ንክወቕዖ ንእሽተይ ይተርፎ እዚ ነገር ዝኽፍጠር እንከሎ ኣዲዩ ብጣዕሚ እያ ልባ ትስበር ነይራ ብድሕሪ እዚ ሓደ ቀትሪ ዩንኪ ንዊግዮም ሓደ ቪድዮ ርዮ ኣብቲ ቪድዮ እቲ ረባሺ ናም ሂዩብ ዝተባሃለ ወዲ ምስ ካልእ ላዕለዋይ ብርኪ ቤት ትምህርቲ ዝመፀ ንእሽተይ ተምሃራይ እናጨነቆ እዩ ነይሩ ኣብቲ ቪድዮ ከም ዝረአ ከዓ ብጨካን መንገዲ የሳቅየሎ ኣቦ ፍሉጥ ናይ ሕክምና ፎርሙላ ፕሮፌሰር ስለ ዝነበረ ናይ ናም ሂዩብ ሕማቕ ተግባራት መብዛሕትኡ ግዜ ግልጽ ይወፁን እዮም እናተሓበአሉ እውን ምንም ቅፅዓት ተዋሂብዎ ይፈልጥን ሕዚ ግና ዩንኪ ንዕኡ ክቐፅዖ ስለ ዝደለየ ምስ ዊግዮም ብሓባር ኮይኖም ተሓጊዞም ከምህርዎ ይደልዩ ልክዕ ኣብቲ ሰዓት ናይ ዊግዮም ኣቦ ይድውል ዩንኪ ነቲ ስልኪ መንጢሉ ሒዙ ኣቦ ንሂወት ክቋፀሮ ክፈቕደሉ ከም ዘይብሉ ይነግሮ ዊግዮም እዚ ክርኢ እንከሎ ብጣዕሚ ተናዲዱ ንዩንኪ ንኽወቕዖ ንእሽተይ ተሪፍዎ ነይሩ ልክዕ ኣብታ ሰዓት ሓደ ወዲ ካብ ሓደ ድኳን ወፂ ይመጽእ እሞ ንዊግዮም ነቶም ኣብቲ ቤት ትምህርቲ ዝነበሩ ረበሽቲ ብምውቃዑ የመስግኖ ምኽንያቱ ዊግዮም ከምኡ ብምግባሩ እቲ ቆልዓ ፈጺሙ ተጨኒቑ ይፈልጥን እዩ ዩንኪ ግና ዊግዮም እዚ ነገር እዚ ንኻልኦት ኢሉ ከም ዘይገብሮ የብራህርህ ንሱ ባዕሉ ዘለዎ ጸቕጥን ምፍናው ብቻ እዩ ከም ዝገብር ዝደሊ ነይሩ በታ ለይትትያ ንዊግዮም ኣቦ ናብ ሓደ ናይ ላዕለዎት ሰባት ዝርከብሉ ሓደ በዓል ይወስዶ ንዊግዮም ድማ ኣብ ቅድሚቶም ካልኦት ሰባት ጽቡቕ ኮይኑ ንኽርአ ይመኽሮ ዊግዮም እውን ከምቲ ዝተባሃሎ ይገብር እሞ ንሓደ ፕሮፌሰር ብትሕትና ሰላም ይብሎ እቲ ፕሮፌሰር ተጊኡ ከጽንዕን ናብ ሕክምና ክፍሊ ከኣቱን የተዋውዖ
بدحريو دما مس ودي يفالطو ويجيوم نتودونت بروفيسور كريون كلو بفتنة يالليوو إذ قلعزي أتي فيديو زنبرة رباش قلعي نيرو زقرم نجر دما نام هيو نسون كلان تمهارو زغون حدا أبليكيشن كمسارحة إنها تمكحي الزارب اتحققنا نسو أول على دخومات تمهارو زعندر كان سبي نيرو ويجيوم بقطعة مليو أو كان مخول لسب نينام هيو أبيت تمرت زقبرو عمز إقالعو أبو إذكري إن كالوغنا قلتيفونا بدا قسحيوي وستمو علم زحلي عنك أزن استحالة بوتا مخاناني نقرو سلازي ويجيوم نتنايت بروفيسور ودو كيدو يكرتاك حتو كم زلو وني نقرو ويجيوم تناديدو نبو نسوون كم تزعرف حاو خوني دلن دحر كويني حتو شعو أبو بوضع يصفعو ناي حاو موت أبت سدرابيت ما نمزي الزاربدلو زغن زور استيينيرو أبت زناو زنملو زنمر أوان دما ويجيوم بزعوات عبو يبون دغم تديون نحسبه نبينو يغمد عفي وسانة خعي وسن نيونكي رخيو نتم حماقات ودات نمغطع مسؤو بحاد خسار رح يسمع مع بتماسال أوان دما نام هياب أبت بيت تمرتي أو كفل نزلو محازوتو مجنا ويغتزل بتليتي ويجيو من يونكين كأي حماسك جيروم ناو أمي متو نوعلوم نايل علواي برك بيت تمرتي جاقانو بموالي ساميمو أو لعلتهم ربش تغاني باسي اوجو ويجيوم مستزحية تواقعي نام هياب قد من كالو يونكي دما نتو مستعرفو يحزوم نايت منحان نحتو نايباسا قاود حرم رداء ويجيوم أبسنج جنس تمهارو نايبوكس تمرت تغيمو يباس قندما نام هيوب ناي مويتا كلت سلازنا ورخعة قلتفو باللجا يركب يمكنتهم كل تودات قلتفو حيزو نتعارقو كحجزي هوخ دهر حتصير عرفتي ويجيوم من دقنا نتتارير منحان نحتي قدمو أمو وداتا دما نتباسي بحاد حيا الموقعتي زازمو بدحرزي كلت يوم كوينوم نام هيوب نتتساقيو زنبرا ودي يكرتا كمزحاتو يقورو نتودون اتزبالت أمحوي من قدي نتم زوقعو وسبات تماليسو موقع خمزخواني مخروو ويجيو موقعن لخوينو إذا خلق بتقرن كالو بموبايلو النغرة زينيرو صانيحهم ويجيو من يمكن بحوار بالراسة يمو نتناي مجمرة نيجيغانو مدرخهم بحوار كوينو ميبعلوو بدحرزي يونكي نتنايك أربع عركو زنبرا جيسونغ كريو نا هوسبيتالي خيد كدم 3 عامت جيسونغ بنام هيوبن 3 كالو تربشن مستوغعة ناو كوماعتي يزلو كاب شعوت حيزو خعا كساب حزينة غحن أزد مايو يونكي نويجيوم كم عركو جيرو زحاريلون ننام هيوب حنو كفاد دزدلين نتوم استعرفوون كم زنبركم نعركون نوعلون كالياتي يونكي كاب تخف المسوطة نايجي سونج إيد كوروين كساغس ويجيوم دما نتوم 3 لعلو تربشت سلس سعرم ما نمسونا وخك الرواي دفرن بتماسال ساعات اتقدم رباش زنبرا سينجون كابتوم ربشت رأسو رحيقو أبوكس بتشات فخرة يقبر نويجيوم دما أتوم أبوكس بتشاز مركو السبات حدا معالتي بوءو كمزتافو بحياونات يتنققو أبت ساعات تجن ويجيوم انتاي مالت مقانو أي تردون نيرو أو حد سيرجزة جيولجي استوهاله حدش يتغير تمهراي من سونغسيك أو حدا كفلي مدف أمناتوان بركيدو خاي غمد سونغسيك نتعدل تدغيمو ساموناوي ميتش حوان كخفلو تزيكوين جنا معالتاو كوعو خمزخواني نقرو نجرجن عندنا مزيك ونسوي باس كم زلوجنا أي تجنزبن نيرو جيولجي نقول متقعد خكالة خد زغل قلتوف بتشازيك ونس نتمن حنحتو بغليلو كم عشاجيرو كريو زغل سووني نيرو عبد ساعات سونغسيك نتحاج سمات أتمهراي ممتات أنو قلوة وناي نمرمو بحما السعر كورون محلاوي لدما حدا زي خون حما بلاني وزق حدش تمهراي نتويت مرتخق وازورو كم زدلي نويجيو من نيونكين كنجروم سوي سدد أتوم كل تتمهارو خعا بتمت أوادها بغليلو يتحازو نجيولجي ناول على تهنزان خمات يزوعوو نسو نخباس منم حاسا كم زي بلو سونغسيك بعلو كم جمرون يردوهم ويجيوم جنا بتناتو نايفتح سمعيت عويرو ينيرو بزوح جزا خيط مجمرة نباس إيدو يسدد قندما منم باللجاي رخبن دهر استوسانة سكنتات نايجيولجي نايسم صحفو أو يونيفورم مصراي يونكي بهان دبت نايتود تاريخ يذكر قلتيفوون نويجيومي عقتمو سلت سجبر ونجر كعي كرتاي حتت جيولجي ناتهم تجوار كانوا يمثل ولا كوانتنارة بحق جن كلا عينة أكي مخانون يردوم مانياتو ما نمسب نايو حق حما كم زخانة نصوم نخوصو نسلطاني باللومن صانيحو يونكي بزعواتو جيولجي قدم زنبرلو مستيراون ميون جستابهاله لعلواي بركي بيت تمرتن كردو يجمر أتبيت تمرتي قدم جيولجي زمهارلو زنبرة تمرتيو بزحات منعسيات قبنانيات سلازنبرو خعا منقستي نتو حماقات قولعو كلهم نحادة فتنايليو عبد بيت تمرتاكيوهم ممهران دما أو كند تمرت ممهر باسو يوم زي توابعو نيرو
ኣብቲ ሰዓት እቲ ዝሓየለ ተምሃራይ ብቻ እዩ ካብኡ ክወፅእ ዝኽእል ነይሩ። ብንጹር ጊዮልጂ ካብቲ ቦታ ዝሓየለ እዩ ነይሩ። ኣብቲ ሰዓት ዩንኪ ነቲ ታሪኽ ብተመስጦ እናነገርዎ እንከሎ ዝተወሰኑ ተምሃሮ ንጊዮልጂ ይስዕብዎ ከም ዘለዎ የስተውዕል። ጊዮልጂ ናብ ሓደ ሱቕ ዝበለ መጻወቢ ቦታ መሪሕ ይወስዶም እሞ ኣብቲ ቤት ትምህርቲ ከምዘየለ ኮይኑ ክነብር ከም ዝደለ ይረድኦም። ሱንግሲክ ግና ብዛዕባኡ ዘይኮነስ ኣብ ቅድሚ ሰዓብቱ ክብሩ ንምሕላው ብቻ እዩ ዝግደስ። ኣብ ውሽጢ ሰከንድታት ድማ እቶም ክልተ ረበሽቲ ብኸቢድ ይውቅዑ። ኣብቲ ሰዓት ዩንኪ ኣብ ጥቕኦም ኮይኑ ነቲ ባእሲ ብምስጢር እናቐረጾ እዩ ነይሩ። ንጊዮልጂ ድማ ኣብ ዘድልየሉ እዋን ሓንሳብ ንክሕግዞ ይልምኖ። ጊዮልጂ ነቲ ዘይፍትሓዊ ስምምዕ ካብ ምቕባል ወጻኢ ካሊእ መማረፂ ይነበሮን። ኣብቲ ናይ ተወሳኺ ትምህርቲ ክፍሊ ዊግዮም ሕዚ እውን ብናይ ጊዮልጂ ቃላት እናተደናገጸ እዩ ዘሎ። መን ጽቡቕ መን ሕማቕ ከም ዝኾነ ብኸመይ ክውስን ከም ዘለዎ ይፈለጥን። ተስፋ ብምቑራጽ ድማ ናብ ገዛ ይምለስ እሞ ኣቦኡ ብሓያል ጽፍዒት ይወቕዖ። ኣብ ፈተናታት ብተደጋጋሚ ይወድቕ ስለ ዝነበረ ኣቦኡ ልዕሊ ዝኽጻወሮ ይከኣለን። ኣድዩ ድማ ዓዊላ ትዛረብ እሞ ንመጀመርያ ግዜ ነቲ ዓመፅ ተዓግቶ። ኣብ ቅድሚ ዊግዮም ደው ኢላ እናኸወለቶ እውን ንወዶም ካልኣይ መዓልቲ ኸጽንዕ ንኸየገድዶ ትነግሮ። ብተመሳሳሊ እዋን ኣብቲ ሰዓት ኣብ ካሊእ ቦታ ሓደ ድኹም ወዲ ገንዘብ ንኽከፍል በቶም ረበሽቲ ተምሃሮ እናተገደደ እዩ ነይሩ። ናይቶም ረበሽቲ ተምሃሮ መራሒ ኪሱ ዝተባህለ እንትኸውን ንሱ ድማ ኣብ ናይ ዩንኪ ካልኣይ ዒላማ ዝነበረ ሰብ እዩ። ሕዚ ዩንኪ ንዕኡ ይከታተሎ ከም ዘሎ ግን ኣይፈለጠን። እቶም ናይ ቤት ትምህርቲ ጀጋኑ ጸዲፎም ወረዱ እሞ ነቲ ባእሲ ብሓደ ምግልባጥ ይጅምርዎ። ነቶም ሕማቓት ተምሃሮ እውን ናብቲ ሕፃ እናውረድዎም ንዓኣቶም ዝኸውን ጽቡቕ ናይ ዕረፍቲ ቦታ ይህብዎም። እቶም ግዳያት በቲ ዝረኣይዎ ነገር ብጣዕሚ ስለ ዝሰንበዱ ብስልክታቶም ክቀርጽዎ ይጅምሩ። ዊግዮም ቦክሱ እናሓየለ ምስ ከደ ቁፅጽሩ ዝጠፍአ ይመስል። ኩሉ ዘለዎ ጸቕጢ ድማ ኣብ ልዕሊ ዝረባሺ ከውርዶ ዘሎ እዩ ዝደሊ ነይሩ። ዩንኪ ገለ ጌጋ ከም ዘሎ ምስ ዝተውዓለ ግና ከዓግቶ ይፍትን እሞ ዊግዮም ድማ ከምዚኦም ዝበሉ ወዳት ሞት እዩ ዝግብኦም እናበለ ይዛረብ። ነገር ግን ኣብ መወዳእታ እታ ዝተረፈት ንእሽተይ ሕያውነቱ ከቢድ ጌጋ ካብ ምፍጻም ተዓግቶ። ድሕሪኡ ዩንኪ ንዊግዮም ደው ከም ዝሓለፈን ናይ ወሓቂ ጸገም ከውርድ ቁሩ ተሪፍዎ ከም ዝነበረን ይነግሮ። ልክዕ ኣብታ ሰዓት እቲኣ ዩንኪ ጻውዒት ስልኪ ይግበረሉ እሞ ናብ ሆስፒታል እናጎየ ይኸይድ። እቲ ናይ ቀደም ዓርኩ ብጣዕሚ ዝፈትዎ መሓዙ እውን ነቒሑ ይሪኦ እሞ ንብዓቱ ከዓግቶ ይከኣለን። ሕዚ ክልተ ገበነኛታት ብቻ እዮም ከይተቐጽዑ ብሂወት ተሪፎምዎም ዘለዉ። ብድሕሪ እዚ ዊግዮም ናብ ገዛ ምስ ተመለሰ ኣቦኡ ኣብ ትምህርቱ ብቻ ትኹረት ክረክብ ምእንታን ናይ ዓብዪ ወዱ ክፍሊ ከጽርዮ ይውስን። እታ ኣድዩ ግና በዚ ብጣዕሚ ትናደድ። እቲ ኣብ ናይ ዊግዮም ገጽ ዘሎ በሰላታት እኳ ሓንቲ መዓልቲ ኣስተውዒልዎ ከም ዘይፈልጥ ትነግሮ። በታ ለይቲ እቲኣ እቶም ናይቶም ቤት ትምህርቲ ጀጋኑ ሳልሳይ ናይ ሕነ ምፍዳይ ስጉምቲ ይጅምሩ። ዩንኪ ንዊግዮም ህዱእ ክኸውንን ከምቶም ሕማቓት ወዳት ከም ዘይኮነ ንኽዝክር ይነግሮ። ናብቲ ዝሓሰብዎ ህንፃ ምስ ኣተው ግን እቲ ዝጸንሖም ነገር ካሊእ እዩ ነይሩ። ዴወል ተለዓዒሉ ይርእይዎ። ንሱ ቀዲሙ ካብቲ ቤት ትምህርቲ ሓበሬታ ረኺቡ እዩ ነይሩ። እቲ ሕዚ ዘለውሉ ኩነታት ንዊግዮምን ንዩንኪን ብጣዕሚ ሕማቕ ይኸውን። እቶም ጸላእቲ ብዙሓትን ዝተዓጠቑን ኮይኖም እዮም ጸኒሖምዎም። በዚ ምኽንያት ከዓ ቀልጢፎም ይሰዓሩ። ዴወል ናይ ፊት ማስክታቶም የውፅኦ እሞ ንዩንኪ ቀልጢፉ የለልዮ። ስለቲ መሓዙ እውን ዓርኩን ኢሉ ሕነ ክፈዲ ከም ዝመፀ እውን ይፈልጥ። ኣብቲ ሰዓት ካብ መምላጥ ወጻኢ ካሊእ መማረፂ ስለ ዘይነበሮም እቶም ክልተ መሓዙት መስኮት ሰይሮም ይሃድሙ። እቶም ሕማቓትን ረበሽቲ ወዳት ብዘይ ምቁራጽ ይስዕብዎም። ዕድሎም ጽቡቕ ኮይኑ ግና ሴንግጁን ብሞተር ገይሩ እናሓለፈ ነይሩ ብኡ ገይሩ ከዓ የድሕኖም። ኣብታ ለይቲ እቲኣ ዊግዮም ንሴንግጁን ምስኡ ንክሓድር ይልምኖ። ምክንያቱ ከምዚ ኢሉ ናብ ገዛ እንድሕር ዳኣ ተመሊሱ ኣቦኡ ከም ዝቐትሎ ይፈልጥ እዩ። ብድሕሪ እዚ እቶም ክልተ ኣዕርኽቲ ናብቲ ጂም ብሓደ ይኸዱ። ነቲ ዋንጫታት ኩሉ ምስ ረኣየ ድማ ዊግዮም መወዳእታ ሴንግጁን ኣብ ቦክስ ክሳብ ክንደይ ናይ ጎበዝ ከም ዝኾነ ይግንዘብ። ሴንግጁን እውን ነቲ ኣጋጣሚ ተጠቒሙ ምስቶም ሕማቓት ወዳት ካብ ምዝዋር ንኸቋርጽ ይነግሮ። ምክንያቱ ኣብ መጀመርያ ባእሲ ደስ ዝብለካ ነገር እዩ ዝመስል። ድሓር ግና እናተላመደ ይኸይድ እሞ ናትካ ልማድ ኮይኑ ይተርፍ። ድሕሪ ግዜ ምክንያት ከይሃለወካ እኳ ስቑኢልካ ክትበኣስ ስለትደሊ ንመጻኢኻ የበላሽዎ። ድሕሪ ዝተወሰኑ መዓልትታት እቶም ሰለስተ ዝተሰዓሩ ረበሽቲ ተምሃሮ ሓገዝ ክረኽቡ ኢሎም ናብቲ ዝሓየለ ተዋጋኢ ናብ ኪሱ ገጾም የዝሩ። ኪሱ ድማ ነቲ ክኸፍልዎ ዝነገርዎ ቅርሺ ምስ ሰምዐ ብሓሳቦም ይስማማዕ። ናብቲ ናቶም ቤት ትምህርቲ እውን ይኸይድ እሞ ንዩንኪ ንኽጽውዖ ሓደ ሰብ ይሰድድ። እቶም ክልተ ኣዕርኽቲ ዩንኪን ዊግዮምን ናብቲ ቦታ ምስ በጽሑ ኪሱ ንዩንኪ ብውዕውዕ ፍሽኽታ ይቕበሎ። ሽዑ ዊግዮም ክበኣስ ኢሉ ኤርፎኑ ካብ እዝኑ የውፅኦ። ዩንኪ ግና እዚ ባእሲ እዚ ናቱ ስለ ዘይኮነ ንድሕሪት ንኽምለስ ይነግሮ። ቅድሚ 3 ዓመት እቶም ረበሽቲ ንዩንኪን ንጂሶንግን ናቶም መገልገልቲ ንኽኮኑ ንናእሽተይ ተምሃሮ እውን ንኽወቕዑ ንኸገድድዎም ይፍትኑ። ዩንኪን እቲ ኣብ ሆስፒታል ደቂሱ ዘሎ ጂሶንግን ግና በቲ ናቶም ሓሳብ ስለ ዝተማምዑ እናተወቕዑ እኳ እምቢ ይብሉ ነይሮም።
ነገር ግና እቲ ምጭናቕን እቲ መውቃዕትን እውን የቋረፀን እንደገና ተታሒዞም ናይ ዕቑባ ገንዘብ ንኽኽፈሉ ይእዘዙ። ዩንኪ ዘለዎ ገንዘብ ኩሉ ይህብ፣ ጂሶንግ ግና ይኣብ እሞ ናቶም መውቃዕቲ ብተደጋጋሚ ቦክስ ይኸውን። ድሕሪ ዝተወሰነ ምጥርጣር ዩንኪ ንባዕሉ ንምድሓን ይመርፅ እሞ ካብቲ ቦታ ብሕፍረት የምልጥ። ንሱ ዘይተጸበዮ ነገር ግን እቶም ረበሽቲ ንጂሶንግ ድሮ በቲ ህንፃ ገይሮም ደፊኦምዎ እዮም ዘለዉ። ካብታ መዓልቲ እቲኣ ጀሚሩ ከዓ ዩንኪ ዋግኦም ከም ዘኽፍሎም ንባዕሉን ንዓርኩን ቃል ይኣቲ። ሕዚ ግን ከም ኪሱ ዝበለ ሓያል መድሓንሕቲ ገጢምዎ እንከሎ ንምሽናፍ ምንም ዕድል የብሉን። ኪሱ ብሓያል መውቅዑ ከይኣኽሎ ብጨካን ቃላት እውን የላግጸሉ። ኣብቲ ሰዓት ዊግዮም ዓርኩ እናተዋረደን እናተወቕዐን ክርኢ ክፃወሮ እውን ስለ ዘይከኣለ ንኪሱ ንኸቋርፅ ይነግሮ። ብዘረባ ብቻ ከይኮነ ከዓ ዊግዮም ብቆጣዕ ተመሊኡ ናብኡ ገጹ ይህወኽ። መጀመርያ ንኪሱ ዝመጣጠን ሓይሊ ነበሮን፣ ነገር ግና ብጣዕሚ ዘገርም መጥቃዕቲ ብዝበፅሖ ቁፅሪ ንሱ እናሓየለ ይኸይድ። ኪሱ ግን ልዕሊ ዓቕሙ ስለ ዝነበረ እናደጋገመ ይወቕዖ እሞ ኣብ መወዳእታ ዳርጋ ዓርሱ ከም ዝስሕት ይገብሮ። ብሓደ ግዜ ረጊፁ ብቻ ኢዱ ከም ዝስበር ይገብሮ። ዊግዮም ኣብ መሬት ኮይኑ ብቐንዛ እናኣወየ እንከሎ ኪሱ ግን ሕዚ እውን የቋረፀን። ሓደ ጊታር ኣልዒሉ ናይ ዊግዮም እግሪ ክሰብሮ ዒላምኡ ይገብሮ። ኣብቲ ሰዓት ጊዮልጂ ናብቲ ቦታ መፂኡ ንኸቋርፅ ይነግሮ። ኪሱ ንጊዮልጂ ተባይሱ ክስዕሮ ከም ዘይኽእል ይፈልጥ እዩ። ስለ ዘለዎ መማረፂ ንድሕሪት ምምላስ ብቻ ይኸውን። ቅድሚ ምውፅኡ ግና እታ ናይ ዊግዮም ወክማን ሒዝዋ ይኸይድ። እዚ ማለት ናይ ክልቲኦም ባሲ ገና ይተወደአን ዘሎ ማለት እዩ። ኣብቲ ሰዓት ዊግዮም ውንኡ ንኸስሕት ንእሽተይ ተሪፍዎ እንከሎ ብዛዕባ እቲ ዓብዪ ሓዊ ምዝካር ይጅምር። በቲ እዋን እቲ ዓብዪ ሓዊ ሱግዮም እውን በቦኦም ይውቃዕን ከጽንዕ ይግደድን ነይሩ። ኣቦኦም ትሕት ኢሎም ዝነብሩሉ ህይወት ክነብሮ ይደልን ነይሩ። በቲ ጸቕጥ ተደሪኹ ድማ ሱግዮም ቁጥዑኡ ኣብ ልዕሊ እቲ ድኹም ሓዊ የውርዶ ነይሩ። እቶም ወለዲ ናይ ሱግዮም ቃንዛ ይስተውዕሉ ወላ እኳ እንተነበሩ ግን ድማ እቲ ናይ ዩኒቨርስቲ ፈተና ቀሪቡ ስለ ዝነበረ ከዓ ንኽፃወሮ ብቻ ይነግርዎ። ኣብ መወዳእታ ከምቲ ንሳቶም ዝደልይዎ ናብ ሕክምና ክፍሊ ይኣቲ። ነገር ግን ነዊሕ ከይጸንሐ ካብ ትምህርቲ ክወፅእ ከም ዝደሊ ነዲኡ ይነግራ። ልክዕ ከም ቀደሙ ንሳ ነቲ ቃንዛ ምስ ሰምዐት ብቐሊሉ ዕሽሽ ትብሎ። ኣቦ ድማ ዓዊሉ ይኹርየሉን ይጸርፎን። ሓደ ለይቲ ሱግዮም ኣብ ጥቓ ዓራቱ ተቐሚጡ እንከሎ ነታ ኣዝዩ ዝፈትዎ ወክማን ንዊግዮም ይህቦ። ነቲ ናይ እዝኒ ኢርፎኑ እናገበረ እውን ካብ ኣቦኦምን ካብቲ ናይ ዓለም ቃንዛ ንክሃድም ከም ዝሕግዞ ይነግሮ። ብድሕሪዚ ሱግዮም ህይወቱ የጥፍእ። በዚ ምኽንያት ከዓ እቶም ቤተሰብ ዘይዘራረውሉ ሓደ ቃንዛ ገዲፉሎም ይኸይድ። በታ ለይቲ እቲኣ ዊግዮም ንሓው እንደገና የሪኦ። ልክዕ ከምቲ ናብቲ ምርጫ ክወስድ ተዳልዩ ከም ዘሎ ኮይኑ ናብ ላዕሊ እቲ ህንፃ ይድይብ። ኣዲኡ ኣብ ክፍሉ ከም ዘየለ ምስ ተስተውዓለት ድማ ክደልዮ ኢላ ናብ ላዕሊ እናጎየት ትኸይድ። ዊግዮም ኣዝዩ ዝደኸመ እዩ ዝመስል ነይሩ። ኣብ መወዳእታ ናይ ሓዊ ቃንዛ ንሱ ተረዲኡሉ ኣሎ። ኣዲኡ እውን ስለ ዝተረድኣ እናበኸየት ይቅርታ ትሓቶ። እቲ ናታስስዐ ንኽልቲኦም ደቃ ከም ዝሃሰየ ተኣምን። እቲ ናይ ገበነኝነት ስምዒት እውን ከም ሰይፉ ኮይኑ ኣብ ኣፍ ልባ ይሃርማ እሞ ንኽተተንፍስ እኳ የጸግማ። ድሕሪ ብዙሕ መዓልታት ዊግዮም ነዚ ኩሉ ነገር መወዳእታ ክገብረሉ ኢሉ ናብ ናይ ኪሱ ትምህርቲ ቤት ይኸይድ። ክንዲ ዝኸኣሎ ኩሉ ከዓ ክሳብ መወዳእታ ይባስ። እዚ ድማ ውፅኢት ናይ ሓደ ምሳልያዊ ተምሃራይ ናብ መወዳእታ ደንደስ ምድፋእ እዩ ነይሩ። ነገር ግን ኪሱ ሕዚ እውን ክተሃለኾ ይቕጽል። ዊግዮም መወዳእታ ቁፅሩ የጥፍእ። መጀመርያ ብዛዕባ እቲ ድኹም ሓዊ ይሓስብ፣ ድሕሪኡ ከዓ ብዛዕባ እቲ ዕዉድ ኣቦኡ፣ ኣብ መወዳእታ ድማ ብዛዕባ እቲ ባዕሉ ዘለዎ ፍርሒ። እዚ ኣብ እምርኡ ተሓዋዊሱ ብሓያል መንገዲ ይወቕዖ። ኩሉ ተውሽጡ ዝነበረ ጸቕጢ ወፂኡ እውን ነቲ ሓያል ዝተባህለ ኪሱ የሸንፎ። ብድሕሪዚ ነቲ ነገር ንሓዋሩ ንምውዳእ ተዳልዩ ነቲ ናይ እዝኒ ኤርፎኑ ይገብር። ልክዕ ኣብቲ እዋን ዩንኪ ዓዊሉ እናተዛረበ የቋርጾ። ኣቦ እውን ብድንጋጸ ደው ኢሉ እንታይ ከም ዝተፈጠረ ይሓቶ። ዊግዮም ግና ምንም መልሲ ይሃበሉን። ነቲ ወክማኑ ወሊዑ ነቲ ናይ ቀደም ሕልሙ ይዝክሮ። ከምቲ ቡን ኣብ ሓጉን ዝደልይዎ ዶክተር ክኸውን ዘይኮነስ ነቲ ሰማያዊ ሰማይ ጻዕዱ ደበናታት ጥራይ ክዕዘብን ክሕጎስን እዩ ዝደሊ ነይሩ። ኣብቲ ሰዓት እቲ ሓደ ዓብዪ ኣውሮፕላን ብርእሱ ይሓልፍ። ዊግዮም ናይ መወዳእታ መውቃዕቲ ኣብ ልዕሊ ትረባሽ የውርድ። ንመጀመርያ ግዜ ከዓ ናይ ብሓቂ ነፃ ዝኾነ ኮይኑ ይስምዖ። ድሕሪኡ ናብ ኣሜሪካ ክመሃር ኣይከደን። ኣብ ክንድኡ ናብ ሙየንግ ዝተባህለ ላዕለዋይ ብርኪ ቤት ትምህርቲ ይቕየር። ነዲኡ ጽቡቕ ገይሩ ይሓፋ፣ ነብኡ ድማ ኣብ ርሑቕ ኮይኑ ድንን ኢሉ ሰላምታ ይህቦ። ብድሕሪኡ በይኑ ናብቲ ኣውቶቡስ ይድይብ። ብሃንደበት ሓደ ፍሉጥ ድምፂ ካብ ድሕሪቱ ክመጽእ ይስምዕ። ዩንኪ እዩ ነይሩ። ምስ ተፈታዊኡ ኮይኑ ከዓ ናብቲ ዘይፍለጥ መጻኢኦም ገጽ ንገጽ ንምግፋጥ ኢሎም ይውስኑ። ኣብቲ ዝደልይዎ ቦታ ምስ በጽሑ እቲ መምህር ሓይል ተጠቒሙ ነቶም መወዳት ካብቲ ኣውቶቡስ የውርዶም። እዚ እቲ ምስጢራዊን ብዙሕ ዝተወረየሉን ሙየንግ ዝተባህለ ቤት ትምህርቲ እዩ። ካብዚ ቤት ትምህርቲ ክወፁ ዝኽእሉ 10 ጎበዛት ዝተባህሉ ተባእስቲ ብቻ እዮም።
ናይቲ ቤት ትምህርቲ ማዕጾ ክኸፈት እንከሎ ከዓ ናይ ውግዮ መዒንቲ ብስምዒት ዝተመልአየን ነይረን። እንተነኣሰ ኣብዚ ቦታ እዚ ብዘይ ፍርሒ ክነብርን ናይ ዋሕቂ መንነቱ ክኸውንን ይኽእል እዩ። እቲ ፊልም ከዓ ኣብዚ ይውዳእ። ክሳብ መወዳእታ ስለ ዝተኸታተልኩምኒ ይቐኒየለይ። ኣብ ቀጻሊ ቪድዮ ብሓድሽ ታሪኽ ክንራኸብ ኢና።